እዚ ድምፂ ራድዮ ኤረና እዩ። ዕለታዊ ዜና። ድሕሪ ምእላይ ኣልበሽር ስልጣን ሒዙ ዘሎ ወተሃደራዊ ቆንስል ሱዳን ኣብቲ ሃገር ጸኒዑ ዝጸንሐ እዋን እቶእቶ ከም ዘለዓሎ ኣፍሊጡ። እቲ ቆንስል ብ11 ሚያዝያ ኣብ ዝሃቦ ጋዜጣዊ መግለጺ፣ ህዝባዊ ምልዕዓል ሱዳን ምስ ጀመረ ዝተኣወጀ ናይ ህጹጽ እዋን ኣዋጃት ይምርምሮ ከም ዘሎ ድሕሪ ምግላጽ፣ ኣብ እዋንቲ ምልዕዓል ኣብ ትሕቲ ቀይዲ ዝኣተዉ ሰልፈኛታት እውን ናጻ ክወፁ ኣዚዙ ኣሎ። ኣፈኛ እቲ ቆንስል ጀነራል ዓብዱል ፈታሕ ኣልቡርሃን ብሬድዮን ቴሌቭዥንን እታ ሃገር ኣብ ዝተመሓላለፈ መልእኽቱ ብዝሃቦ ቃል፣ ኣህጉራዊ ውዕል ሰብኣዊ መሰላት ብግቡእ ክትግበር ምዃኑ ገሊጹ። እንተኾነ ተጣበቕቲ መሰላት እታ ሃገር ኣብ ዝህብዎ ዘለዉ መደረታት፣ ኣብቲ ኣልበሽር ዝመርሖ ዝነበረ ስርዓት ሰበ ስልጣናት ዝነበሩ ወተሃደራውያን ኣዘዝቲ ኩሎም ከይተኣልዩ ምሉእ ለውጢ ክርከብ ስለ ዘይከኣል፣ ህዝቢ ብመደረታት ከይተታለለ ሰላማዊ ሰልፉ ክቕጽል ይላበው ኣለዉ። እዚ ከምዚ ኢሉ እንከሎ፣ ሓላፊ ጸጥታን ሃገራዊ ድሕነትን ሱዳን ዝነበረ ሳላሕ ጎሽ ብገዛ ፍቓዱ ስልጣኑ ከም ዝሓደገ ኣፍሊጡ። ዲፕሎማስያውያን ምንጭታት ካብ ከተማ ካርቱም ኣብ ዘመሓላልፍዎ ዘለዉ ሓበሬታ በንጻሩ፣ እቲ ሓላፊ ጸጥታ ነበር ኣብ ናይ ገዛ ማሕዩር ወዲቑ ከም ዘሎ የመልክቱ። ኣቐድም ኣቢሎም ምኽትል ፕረዚደንት ዓወድ ኢብን ዑፍ ከምኡውን ሓለቓ ስታፍ ሰራዊት ሱዳን ከማል ዓብዱል ማዕሩፍ ብዓርቢ 12 ሚያዝያ ስልጣኖም ከም ዘረከቡ ይፍለጥ። ኣብዚ ሱዳን ኣብ ቀራና መገዲ ትርከበሉ ዘላ እዋን፣ ህዝቢ ሱዳን ክጠልቦ ዝጸንሐ መሰረታዊ ለውጢ ክረክብ ድዩ ዋላስ ምቅያራት ሓለፍቲ ጥራይ ተገይሩ ሕሰሙ ክቕጽል ንምግማቱ ኣሸጋሪ ኮይኑ ከም ዘሎ ተንተንቲ ፖለቲካ ይገልጹ። ኣብ ኢትዮጵያ 59 ሰበ ስልጣን መንግስትን ነጋዶን ምስ ብልሽውና ብዝተሓሓዝ ጉዳይ ኣብ ትሕቲ ቀይዲ ኣትዮም። ፈደራል ኣኽባር ሕጊ ኢትዮጵያ ብዓርቢ 12 ሚያዝያ ብዝሃቦ መግለጺ፣ እቶም ሰበ ስልጣናት ካብ ሰለስተ ትካላት መንግስቲ ምዃኖም ድሕሪ ምብራህ፣ ካዝና ህዝቢ መዝሚዝኩም ዝብል ክሲ ቀሪቡሎም ከም ዘሎ ገሊጹ። ዛጊድ ዞም ካብ ሰለስተ ትካላት መንግስቲ ተኸሲሶም ዘለዉ ሰበ ስልጣናት ልዕሊ 23 ሚልዮን ብር ብምጥፍፋእ ተሓተቲ ምዃኖም ንህዝቢ ተነጊሩ ኣሎ። ኣብ ዝሓለፈ ስርዓት ኢትዮጵያ ሰበ ስልጣናት ክፍሊ ሃብቲ ማይ ዝነበሩ 10 ሰባት እውን ብምጥፍፋእ ገንዘብ ህዝቢ ተኸሲሶም ኣለዉ። እቶም ክሱሳት ኣጠፋፊኦሞ ዝበሃል ዘሎ ብዝሒ ገንዘብ 58 ሚልዮን ብር ይበጽሕ። ካብዞም 59 ብምጥፍፋእ ተኸሲሶም ዘለዉ ኢትዮጵያውያን 21 ድሮ ኣብ ቤት ፍርዲ ቀሪቦም መንግስቲ ጠበቓ ክገብረሎም ሓቲቶም ኣለዉ። ከም ዝዝከር ኣብ ወርሒ ጥቅምቲ መንግስቲ ኢትዮጵያ ሓላፊ ጸጥታ እታ ሃገር ዝርከቦም 60 ሰበ ስልጣናትን ዓበይቲ ነጋዶን ብብልሽውናን ምጥፍፋእን ከሲሱ ኣብ ትሕቲ ቀይዲ ኣትዩ። ኣብ ስደት ዝርከብ ፕረዚደንት የመን ዓብዱራቦ መንሱር ሓዲ ኣብ ሃገሩ ብዝካየድ ዘሎ ዋዕላ ሃገራዊ ባይቶ ተሳቲፉ። ቅልውላው የመን ካብ ዝጅምር ንፈለማ እዋን ዝጋባእ ዘሎ ሃገራዊ ባይቶ ብሰንኪ ኣብታ ሃገር ተፈጢሩ ዘሎ ናይ ስልጣን ቁርቁስ ኣብ ሰለስተ ተጋማሚዑ እዩ ዝርከብ። ካብ 301 ኣባላት እቲ ባይቶ እቶም 141 ምስ መንግስቲ ዝወገኑ ኣብ ዘካየድዎ ዋዕላ ኣብ ስዑድ ዓረብ ዝነብር ዘሎ ፕረዚደንት ሃገር ጻውዒት ሰላም ብምቕራብ ይከፊትዎ። ሓያሎ ኣባላት ማሕበረሰብ ዓለም ነቲ ዋዕላ ዘለዎም ደገፍ ገሊጾም ኣለዉ። ሃገራዊ ባይቶ ምእካቡ ስርዓተ መንግስቲ ዳግም ክኸውን ከም ዝኽእል ተስፋ ዝህብ እዩ ክብሉ እውን መጎሶም ገሊጾም። ርእሲ ከተማ ሰንዓ ኣብ ትሕቲ ሑቲ ስለ ትርከብ እቲ ሓፈሻዊ ዋዕላ ባይቶ ኣብ ከተማ ዓደን እዩ ክካየድ ተወጢኑ ነይሩ። እንተኾነ ምስ ሕቡራት ኢማራት ዓረብ ዝወገኑ ሰበ ስልጣን ከተማ ዓደን ባይቶ ኣብ ከተማኦም ክእከብ ብዘይምፍቃዶም ኣብ ምብራቕ የመን እትርከብ ከተማ ሳዩን እዩ ተኻይዱ። ሑቲ ብወገኑ ኣብ ተቖጻጺርዎ ዘሎ ከባቢታት የመን ህዝቢ ወከልቱ ክመርጽ ጎስጓሳት ከካይድ ምጅማሩ ካብ ከተማ ሰንዓ ዝተመሓላለፈ ዜና ኣመልኪቱ። ውግእ ሓድሕድ የመን ንምዕራፍ ብውድብ ሕቡራት ሃገራት ዝቐረበ እማመ ሰላም ካብ ወርሒ ታሕሳስ ኣትሒዙ ግብራዊ ከይኮነ እዩ ዝቕጽል ዘሎ። ክቡራት ሰማዕትና፣ ናይ ሎም ዜና ኣብዚ ተዛዚሙ ኣሎ። እዚ ድምፂ ራድዮ ኤረና እዩ።